ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ቤት ፍርዲ ሰብኣዊ መሰላት ኤውሮጳ ብሪጣንያ ስደተኛታት ናብ ሩዋንዳ ከይትሰድድ ደው ዘበለሉ መስርሕ ሕቶታት ዘላዓዕሉ ክብል መንግስቲ ብሪጣንያ መግለፂ ውፅኡ። ሚኒስትር ውሽጣዊ ጉዳያት ፕሪቲ ፓተል በቐዳም 18 ሰነብ ዝሃበቶ ቃለ መጠይቕ ቤት ፍርዲ ኤውሮጳ ነቲ ምስግጋር ስደተኛታት ደው ዘበለሉ ምኽንያት ብጉዳይ ሰብኣዊ መሰላት ዘይኮነ ካልእ ፖለቲካዊ ድፍኢት ኣለዎ ኢላ። ጉጅለ ጠበቓታት ብሪጣንያ መንግስቲ ሃገር መስል ስደተኛታት ክሕሉ ንምቕሳብ ምስ ኣህጉራውያን ተጣበቕቲ መሰላት ብሓባር ኣብ ዝሰርሕሉ ዘለዉ እዋን ቀዳማይ ሚኒስተር ሃገር ቦሪስ ጆንሰን መስል ዕቑባ ስደተኛታት ክሳለጥ ቀንዲ ተሓባበርቲ ዝኾኑ ዘለዉ እቶም ጠበቓታት እዮም መባሉ ካብ ሓያሉ ወገናት ነቐፌታ ክወርዶ ጸኒሑ እዩ። ፕሪቲ ፓተል ምስ ዴይሊ ቴሌግራፍ ኣብ ዘካየደቶ ቃለ መጠይቕ ቤት ፍርዲ ሰብኣዊ መሰላት እታ ስደተኛታት ጽዒና ናብ ኪጋሊ ዝተበገሰት ነፋሪት ደው ንኽትብል ዝወሰዶ ውሳኔ ቅድሚ ሕጂ ተተግቢሩ ዘይፈልጥ ኣብ ርእሲ ምዃኑ ከምዚ ዓይነት ውሳኔ ንምውሳድ ዝደረኾ ምኽንያት ብንጹር ኣይገለጸን ክትብል እያ መረራኣ ትገልጽ። ብሪጣንያ ናብ ግዝኣታት ዝኣተዉ ስደተኛታት ናብ ሩዋንዳ ክትሰድድ ዝኣተወቶ ስምምዕ ኣብ መላእ ዓለም ኣብ ዝርከብ ንጥብቅና መሰል ደቂ ሰብ ኣብ ዝቖመ ኣካል ሓያሎ ቁጥዐ ፈጢሩ ምጽንሑ ዝፍለጥ እዩ። ብሪጣንያ ዋሕዚ ስደተኛታት ንምግታእ ይሕግዝ እዩ ዝበለቶ ስጉምቲ ኣብ ግብሪ ንምውዓል ኣብ ቀዳማይ ዙርያ ናብ ሩዋንዳ ከተሰጋግሮም ዘፍለጠቶም ብዝሒ ሓተቲ ዕቑባ ተጣበቕቲ መሰላት ብዘቕረብዎ ናይ ይግባይን ካልእ ሕጋዊ መስርሕን እቲ ቁፅሪ ናብ 10 ይወሪዱ። ሰራዊት ሶማልያ ኣብ ማእከላይ ዞባታ ሃገር ምስ ኣሸባብ ኣብ ዘካየዶ ውግእ 10ታት ኣባላት ጥሩፍ ጉጅለ ከም ዝቐተለ ኣፍሊጡ። ኣብቲ ብዓርቢ 17 ሰነ ዝተኻየደ ግጥም ኣባላት ኣሸባብ ኣዳዶን ዝተባህለት ከተማ ንምቁፅጻር እንዳመረሹ ከለዉ ኣብ ባሕዶ ዝተባህለ ከባቢዮም ምስ ሰራዊት መንግስቲ ተራጺሞም። ህዝቢታ ከተማ ኣብ ጎኒ ሰራዊት መንግስቲ ብምዃን ደገፍ ከም ዝሃበ ወሃብ ቃልቲ ሰራዊት ያባል ሓጂ ዓደን ንማዕከናት ዜና ገሊጹ። ኣሸባብ ብውሕዱ 47 ምዉታት ከሲሩ ንድሕሪት ምስ ተመልሰ ሓድሽ ፕረዚደንት ሓሰን ሼክ ማሕሙድ ኣብ ዘስምዖ መደረ ህዝብታ ከተማ ንዘርኣዮ ትብዓትን ተወፋይነትን ኣዝዩ ከም ዘድንቕ ገሊጹ። ብሰለስተ ነታውጊ ተጻዊድወን ንነፍሲ ቅትለት ዝተዋደዳ መካይን ዝጀመረት ውግእ ሓንቲ ተቓጺላ ካልይቲ ተማሪኻ ታሳልሰይቲ ከዓ ከይተፈንጀረት ንድሕሪት ከም ዝተመልሰት ወሃብ ቃልቲ ሰራዊት ሓቢሩ። ኣብ ማሕዳሪ ጋልማዱግ ኣሕመድ ዓብዲ ካርየ ብወገኑ ብዝሃቦ መግለጺ ነበርቲ እቲ ከባቢ ኣጽዋር ዓጢቖም ምስ ኣሸባብ ኣብ ዘካየድዎ ውግእ ብውሕዱ 70 ኣባላት ኣሸባብ ከም ዝቐተሉ ሓቢሮም። ከተማ ባሕዶ መናሃርያ ናይቲ ብኣህሉ ሱና ወልጃሚዓ ተባሂሉ ዝፍለጥ ምልሻ እያ። ብመሰረት ማዕከናት ዜና ሶማል ዝበዝሑ ኣባላቲ ኣንጻር ኣሸባብ ደው ከም ዝበለ ዝገልጽ ምልሻ ተወላዶ ዛ ከተማ እዮም። ዓለማዊ ውድብ መግቢ WFP ንደቡብ ሱዳን ዝልግሶ ዝነበረ ናይ መግቢ ረድኤት ከጉድሎ ምውሳኑ ኣብ ስርዓተ ትምህርቲ ሃገር ከቢድ ጽልዋ ክሕድር ከም ዝኾነ ተገሊጹ። ቤት ጽሕፈት ሕቡራት ሃገራት ኣብ ዝሃቦ መግለጺ ደቡብ ሱዳናውያን ተማሃሮ ናይ መግቢ ረድኤት እንተዘየሎ ናብ ቤት ትምህርቲ ዘኽይድ የብልናን ይብሉ ምህላዎም ኣሻቓሊ ኢሉ። ዓለማዊ ውድብ መግቢ ተማሃሮ ብዘይተጽዕኖ ትምህርቶም ክከታተሉ መታን ኣብ ቤት ትምህርቲ ቀለብ ከዳልወሎም ጸኒሑ። ምጉዳል ዚ ናይ መግቢ ረድኤት ብውሕዱ ን6.2 ሚልዮን ሰባት 178,000 ካብኣቶም ህፃናት ብኸቢድ ክጸልዎም እዮም። ብፍላይ ትሕቲ 16 ዓመት ዝዕድሚዮም ተማሃሮ ኣብ ቤት ትምህርቶም እንዳተቐለቡ እዮም ትምህርቶም ክከታተሉ ጸኒሖም። ርእሰ መምህራን ናይ ዝተፈላለያ ቤት ትምህርትታት ብሓባር ኣብ ዝሃብዎ ምሕጽንታ ውድብ ሕቡራት ሃገራት ቀለብ ተማሃሮ ኣብ ቤት ትምህርቲ ናይ ምቕራብ መደብ ክቕጽሎ ከምኡውን ለገስቲ ሃገራት ፍሉይ ኣቓልቦ ክገብራ ጸዊዖም። ብሰንኪ እዚ ዓለማዊ ውድብ መግቢ ዘውፅኦ መግለጺ ናብ ዝቕጽል ዓመተ ትምህርቲ ክምዝገቡ ናይ ዝነበሮም ተማሃሮ ቁፅሪ ድሮ ብዝተዓጻጸፈ ጎዲሉ ይርከብ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት 10 ሰነ መዓልቲ ሰማዕታት ኤርትራ ኣብ ውሽጢ ሃገርን ኣብ ወፃን ብዝርከቡ ኤርትራውያን ትዝከራላ።
እዛ ህዝቢ ኤርትራ ምእንቲ ናጽነት ሃገሩ ዝኸፈሎም ውልዳቱ ዓመት መጽ ዝዝክረላ ዕለት ገና ኣብ ግብሪ ዘይውዓለ ሕድሮም ንምትግባር እውን መብጽዑ ዘሕድሰላ ዕለት እያ። ኣብ ወጻእ ዝርከቡ ኤርትራውያን ኣብ ደንበታት ተኸፋፊሎም ብዝተፈላለየ ስምዒታት ዝዝክርዋ ዘለዉ ነዛ ዕለት ዓመት መጽ ዝኽርን መብጽዓን ምእታው ጥራይ ዘይኮነ ብግብራዊ ስራሕ ክስነ ከም ዘለዎ የዘኻኽሩ። ሕድሪ ሰማእታት ኤርትራ ገና ኣይተተግበረን ዝብሉ ዜጋታት ቦገኖም እዚ ኣብ ስልጣን ዘሎ ስርዓት ንሰማእታት ደቂ ህዝቢ ክጽውዕን ዝኽሪ ክገብርን ሞራላዊ ብቕዓት ከም ዘይብሉን ንኹሉ ሕድርታቶም ረጊጹ ሃገር ናብ ፍጹም ምብዳም ኣንፊትዋ ከም ዘሎን ይገልጹ። ህዝቢ ኤርትራ ናጽነት ሃገሩ ንምርግጋጽ አንጻር ባዕዳውያን መግዛእታትን ተኸታተልቲ ስርዓታት ኢትዮጵያን ገጢሙ ብሉጻት ደቂው ከፊሉ እኳ እንተኾነ ብዘተን ልዝብን ክዓርፍ ዝግብኦ ደባዊ ግጭት ተላዒሉ ዳግማይ ናይ 10ታት ኣሽሓት ተወሳኺ መስዋእቲ ክኸፍል ተገዲዱ እዩ። ኣብ ርእሲ እዚ እውን ካብ ሕዳር 2020 ኣትሒዙ ኣብ ኢትዮጵያ ክልል ትግራይ ኣብ ዝተወልዐ ኩናት ህዝቢ ኤርትራ ዛጊት ብወግዒ ቁጽሮም ዘይተነግሮ ደቁ ነተወሳኺ ሞትን ስንክልናን ተቓሊዖም ኣለዉ። ኣብ ሃገሩ ምንባር ዝሰኣነ ህዝቢ እውን ኣብ ጉዕዞ ስደቱ ዝሓልፎ ዘሎ መስገደል ሞትን ስቓይን ንምሕጻሩን ሕድሪ ሰማእታት ንምትግባርን ብቕዋም እትምራሕን ዜጋታት ባሕርነት ዝነብሩላን ሃገር ንምውሓስ ኩሉ ብሓባር ክሰርሕ ደለይቲ ፍትሕን ዴሞክራስን የተሓሳስቡ። በደረጃ ዓለም ልዕሊ 100 ሚልዮን ህዝቢ ካብ ቤት ንብረቱ ተመዛቢሉ ይነብር ከም ዘሎ ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ኣፍሊጡ። እቲ ሃገራዊ ትካል ብምኽንያት 20 ሰነ ሃገራዊ መዓልቲ ስደተኛታት ኣብ ዘውፅኦ ጸብጻብ በዝሒ ካብ መነባብርኡ ናይ ዝተመዛበለ ህዝቢ ምስ ናይ 2020 ክነጻጸር እንከሎ ብ20 ሚእታዊት ዛይዱ። ካብዚ ኣብ ውሽጢ ሃገሩ ዝተመዛበለ ይኹን ዶባት ሰጊሩ ኣብ ጎረባብትን ካልኦት ሃገራትን ዕቑባ ዝሓተተ ጠቕላላ ብዝሒ እተን ኣስታት ፍርቂ ወይ 50 ሚእታዊት ደቂ ኣንስትዮን እቲ ኣስታት 26 ሚልዮን ህዝቢ ካብ ገዛ ሃገሩ ተፈናቒሉ ኣብ ካልኦት ሃገራት ዕቑባ ዝሓተተ ስደተኛ ምዃኑ ጸብጻብ UNHCR የነጽር። ናይ ሎማ ዓመት ኣህጉራዊ መዓልቲ ስደተኛታት መን ኣበይ መዓስ ብዘይገድስ ኩሉ ሰብ ብውሕስነት ናይ ምንባር መሰል ኣለዎ ብዝብል ቴማዩ ዝዝከር ዘሎ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ካብ 15 ክሳብ 24 ሓምለ ኣብ ኣሜሪካ ክፍለ ግዛኣት ኦሬገን ዝካየድ ውድድር ሻምፒዮን ኣትሌቲክስ ዓለም ንምስታፍ ዘድሊ መምዘኒ ግዜ ወይ ከዓ ሚኒማ ናይ ዘማሉ ኤርትራውያን ኣትሌታት ቁፅሪ 11 በፂሑ። እቶም ናብዚ ንመበል 18 ጊዜኡ ዝሳለጥ ውድድር ሻምፒዮን ኣትሌቲክስ ዓለም ዘሳትፍ ትኬት ቆሪጾም ዘለዉ ኣትሌታት ኣብ ውድድር ማራቶን ደቂ ተባዕትዮ ኦሎምፒካውያን ኣትሌታት ግርማይ ገብረስላሴ፣ ህዝቅኤል ተወልደ፣ ዕቑበ ክብሮም፣ ጎይቶኦም ክፍለን፣ ኣትሌት ፊልሞን ዓንደን፣ ኣብ ውድድር ማራቶን ደቂ ኣንስትዮ ኦሎምፒካዊት ኣትሌት ናዝሬት ወልዱ፣ ኣብ ውድድር ጉያ እግሪ 10,000 ሜትር ደቂ ተባዕትዮ ኣትሌት ሃብቶም ሳሙኤል፣ ኣብ ውድድር ጉያ እግሪ 5,000 ሜትር ደቂ ተባዕትዮ ኣትሌት መርሃዊ መብራህቶም፣ ኣብ ውድድር ጉያ እግሪ 3,000 ሜትር መሰናኽል ኦሎምፒካዊ ኣትሌት የማነ ገብረስላሴ፣ ኣብ ውድድር ጉያ እግሪ 10,000 ሜትር ደቂ ኣንስትዮ ኦሎምፒካውያን ኣትሌታት ራሄል ዳንኤልን ዶልሺ ተስፉኔን። ራሄል ዳንኤል ብዘይካ ውድድር 10,000 ሜትር ኣብ ናይ 5,000 ሜትር ርሕቀት እውን ክትወዳደር እያ። ኣብዚ ዝቕጽል 5 መዓልታት ዝኾነ ኤርትራዊ ኣትሌት ናብዚ ዓብዪ ውድድር ክእትዎ ዝኽእል ሚኒማን ተዳረኺቡ ቁፅሪ ኣብ መበል 18 ውድድር ሻምፒዮን ኣትሌቲክስ ዓለም ዘሳተፉ ኤርትራውያን ኣትሌታት ካብ 11 ንላዕሊ ክብክብል ተኽእሎ ኣሎ። እዞም ብኣሰልጠንቲ ሊቪንግስተን ኣብርሃምን በርሀ ኣስገዶም እናተመርሑ ድሮ ልምምድ ጀሚሮም ዘለዉ 11 ኣትሌታት ኣቐዲሞም ኣብ ውድድር ኣትሌቲክስ ዓለምን ኤርትራን ዝተፈላለየ ክብሪ ዝረኸቡ እዮም። መሰጋገሪ ልኡላዊ ቤት ምኽሪ ሱዳን ምስ ኤርትራ ዝምድንኡ ክሕይል ከም ዝደሊ ጀነራል ዓብደልፈታሕ አልቡርሃን ገሊጹ። እቲ ጀነራል ንኣምባሳደር ኤርትራ ኣብ ሱዳን ዒሳ ኣሕመድ ዒሳ ዝሓለፈ ሰሙን ኣብ ካርቱም ኣብ ዝርከብ ቤተ መንግስቲ ተቐቢሉ ኣብ ዘዘራረበሉ እዋን ነዚ ምግላጹ ኣገልግሎት ዜና ሱና ሓቢሩ። ንሱ ዝምድና ሱዳንን ኤርትራን ታሪኻዊ ሰረት ዘለዎን ዓሚቑን ምዃኑ ብምምልካት መንግስቲ ኤርትራ ኣብዚ ናይ ሱዳን መሰጋገሪ ዘርአዮ ናይ ደገፍ መርገፂ ከም ዝነኣደ እቲ ኣገልግሎት ዜና ንምኽትል ሚኒስተር ጉዳያት ወፃኢ ዳፋላ አልሓጅ ዓሊ ብምጥቃስ ሓቢሩ። ወኪል ኤርትራ ምስ ሰበ ስልጣን ሱዳን ክራኸብ ኣብ ዝሓለፈ 6 ዋርሕ እዚ ን5ይ ጊዜ እዩ።
ኣብቲ ሰለስተ እዋን ብሚኒስተር ዑስማን ሳልሕን ኣማኻሪ ፕሬዚደንት አቶ የማነ ገብረአብን ክልተ እዋን ድማ ብኣምባሳደር ዒሳ ኣሕመድ ዒሳ ኣብ ካርቱም ዝተኻየደ ርክባት እቶም ልኡኻት ፕሬዚደንት ኢሳያስ አፈወርቂ ኣብ ጉዳይ ሱዳን ናይ ምሽምጋል ድሌት ከም ዘለዎ ዝገልጽ እማመታት ዝሓዘ ደብዳቤታት ከም ዘቕረቡ ብወገን ሱዳን ይጥቀስ። ኣብ ኢትዮጵያ ክልል ኦሮሞ ዞባ ምዕራብ ወለጋ ጊምቢ ዝተባህለ ከባቢ ኣብ ዝሓለፈ መዓልታት ኣብ ዝተኻየደ ግጭት ብውሕዱ 200 ሰባት ከም ዝተቐትሉ ዝተፈላለያ ማዕከናት ዜና ኣረጋጊፀን። ኣብቲ ግጭት ሓያሎ ኣባይቲ ክቃጸል እንከሎ ዋጉ ዘይተገመተ ብዙሕ ንብረት እውን ከም ዝዓነወ ተፈሊጡ። መብዛሕትኦም እቶም ዝተቐትሉ ተወላዶም ሓራ ዝኾኑ ሰላማውያን ነበርቲ እቲ ከባቢ ምዃኖም እዩ ዝጥቀስ ዘሎ። ሰበስልጣን ናይቲ ክልል ነቲ ቅትለት ዝፈጸመ ኣካል ግንባር ሓርነት ኦሮሞ ኦነግ ሸኔ እዩ ክብሉ ክወቕሱ እንከለዉ እቲ ግንባር በንጻሩ ኣብ ዝተኻየደ ኩናት ስዕረት ዝወረዶም ሓይልታት መንግስቲ ከም ዝፈጸምዎ ገሊጹ። ኮሚሽን ሰብኣዊ መሰላት ኢትዮጵያ ብወገኑ ነቲ መጥቃዕቲ ኦነግ ሸኔ ከም ዝፈጸሞ ብምእማት ኣብቲ ዞባ ተወሳኺ ግጭታት ከይውላዕ መንግስቲ ኢትዮጵያ ተወሳኺ ሓይሊ ከዋፍር ጸዊዑ። ድሕሪ እቲ ግጭት ሰራዊት መንግስቲ ናብቲ ከባቢ ከም ዝዋፈረ እኳ እንተተገልጸ ኣብ ምዕራብ ወለጋ ኣንጽላልዩ ዘሎ ጸጥታዊ ስጋኣት ግና ኣሻኻሊ ከም ዘሎ ነበርቲ እቲ ዞባ ንማዕከናት ዜና ኣመልኪቶም። ኣብ ዝሓለፈ ቅንያት እውን ግንባር ሓርነት ኦሮሞ ምስ ዕጡቓት ጋምቤላ ብምውህሃድ ንርእሰ ከተማ ናይ ክልል ጋምቤላ ንምቁፅጻር ኣብ ዝተኻየደ መጥቃዕቲ ብውሕዱ 40 ሰባት ከም ዝቐትሉ ተሓቢሩ እዩ። ኣብ ክልል ኣምሓራ ሕግን ስርዓትን ናይ ምኽባር ወፍሪ ከካይድ ከም ዝወርሐ ዝገልጽ መንግስቲ ኢትዮጵያ ብዛዕባ እዚ ኣብ ክልላት ጋምቤላን ኦሮሞን ህይወት ኣማይት ሰባት ዘጥፍእ ግጭታት ዝኾነ መግለጺ ኣይሃበን። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኤርትራ ካብቲ ብቻይና ተወዲቡ ካብ 20 ክሳብ 22 ሰነ ኣብ አዲስ ኣበባ ዝተኻየደ ዋዕላ ሰላም ቀርኒ ኣፍሪቃ በኺራ። ኤርትራ ኣብቲ ዋዕላ ክትሳተፍ ብቻይና ወግዓዊ ዕድመ እኳ እንተቐረበላ ወኪላ ከም ዘይሰደደት ኣፍሪካን ኒውስ ኣረጋጊጹ። ሚኒስትራትን ኣምባሳደራትን ኢትዮጵያ፣ ጅቡቲ፣ ሱዳን፣ ሶማል፣ ደቡብ ሱዳን፣ ኬንያን ዩጋንዳን ኣብ ዝተረኽብሉ ዋዕላ ሰላም ቀርኒ ኣፍሪቃ ቻይና ኣብቲ ዞባ ንዘሎ ግጭታት ንምፍታሕ ክትሽምግል ከም እትደሊ ኣፍሊጣ። ፍሉይ ልኡኽ ቻይና ዡቢንግ ኣብቲ ዋዕላ ኣብ ዘስምዖ መደረ ሃገራት ዞባ ንቻይና ከም ሸምጋሊት ክትዋሳእ እንተፈቒደናላ ንሱ ብወገኑ ድሉው ከም ዘሎ ኣገንዚቡ። ዞባ ቀርኒ ኣፍሪቃ መዐንደሪ ካልኦት ሃገራት ክኸውን ከም ዘይብሉ ዘተሓሳሰበ ፍሉይ ልኡኽ ቻይና መግዛእታዊ ዕብለላን ዝሑል ኩናትን ኣብ ህዝቢ እቲ ዞባ ዝፈጠሮ ሰቓይ ቀሊል ከም ዘይኮነ ካብ ታሪክ ክንርዳእ ንኽእል ኢና ኢሉ። ቻይና ኣብ ካልኦት ሃገራት ጣልቃ ምእታው ኮነ በይናዊ እገዳታት ከም እትቃወም ድማ ኣዘኻኺሩ። ቻይና ኣብ ልዕሊ ኤርትራ ዝተወሰነ በይናዊ እገዳታት ክትቃወም ምጽናሓን ምስ ኤርትራ እውን ጽቡቕ ዝምድና ከም ዘለዋን ዝፍለጥ እኳ እንተኾነ ኣብ ጸጥታ ምሕደራን ልምዓትን ዘተኮረ ቀዳማይ ዋዕላ ቻይና ቀርኒ ኣፍሪቃ ዘይተሳተፈትሉ ምኽንያት ኣይተፈልጠን። ብኮሚሽን ምሕደራ ቅልውላው ዣነዝ ሎናርቺስ ዝምራሕ ላዕለዋይ ልኡኽ ሕብረት ኤውሮጳ ካብ 19 ሰነት ሒዙ ኣብ ኢትዮጵያ ምብጻሕ ኣካይዳ ኣሎ። እቲ ልኡኽ ኣብቲ ናይ ኢትዮጵያ ዕደቱ ኣብ ኣዲስ ኣበባ ምስ ሰበስልጣን መንግስቲ ኣብ መቐለ ድማ ምስ ሰበስልጣን ክልል ትግራይ ዘትዩ። ኣብቲ ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃን ኣቶ ደመቀ መኮነን ዝገበሮ ርክብ ብዛዕባ ተጀሚሩ ዘሎ ምቁራጽ ተጻብኦታት ውሕስነት ዘለዎ ምብጻሕ ሰብኣዊ ረድኤት ናብ ትግራይን ካልኦት ኣብቲ ከባቢ ዝርከቡ ህዝብታትን ከምኡ ድማ ፖለቲካዊ ዘተ ኣብ ዝብሉ ነጥብታት ከም ዘተ ዲፕሎማስኛታት ናይቲ ሕብረት ኣሚቶም። እቲ ልኡኽ ብተወሳኺ ኣብ ተመሳሳሊ ዛዕባ ምስ ካልኦት ሰበስልጣን መንግስቲ እውን ዘትዩ። ኮሚሽነር ሌናርቺች ካብ አዲስ ኣበባ ተበጊሱ ብ21 ሰነ ኣብ መቐለ ኣብ ዝኣተወሉ ዶክተር ደብረጽዮን ገብረ ሚካኤል ምስ ዝርከቦም ሰበስልጣን ናይቲ ክልል ኣብ ተመሳሳሊ ዛዕባ ዘትዩ። ንሱ ናብቲ ብዋሕዲ መድሃኒታት ናብ ምዕጻው ዝበጽሐ ኣብ ክልል ትግራይ ዝዓበየ መወከሲ ሆስፒታል ዓይደር በጺሑ። ነቲ ሓበሬታ መንገዲ ትዊተር ዝዘርግሐ ኣፈኛ ናይቲ ክልል ኣቶ ጌታቸው ረዳ ዝርዝር ናይቲ ምይጥ ኣይነጽረን። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኹን ፕረዚደንት ክልል ትግራይ ዶክተር ደብረጽዮን ገብረ ሚካኤል ዛጊት ኣብ መንጎኦም ዝተጀመረ ዝርብ ከም ዘየለኳ እንተነጸሩ ኣብዚ ቀረባ ርክብ ከም ዝህሉ ግና ኣይካሕዱን። ሓደ ካብ ዓበይቲ መወልቲ መንግስቲ ኢትዮጵያ ዝኾነ ሕብረት ኤውሮጳ ኣብ ሰሜን ኢትዮጵያ ብፍላይ ድማ ኣብ ክልል ትግራይ ናብ ዝርከቡ ተጸበይቲ ረድኤት ህጹጽ ሓገዝ ብዘይ እንቅፋት ክበጽሕ ስምምዕ ምቁራጽ ተጻብኦታት በግዒ ክኽተምን ናብ ኩናት ዘምርሐ ጉዳያት ድማ ፖለቲካዊ ዘተ ክፍትሐን ዝብል መርገጺ ሒዙ ይርከብ።
ኣብ ርእሲ እቲ ሕብረት ሰራዊት ኤርትራ ካብ ትግራይ ክወፅእ ኣብቲ ዘቐመጦ ነጥብታት ኣነፂሩሎ ኣብ ኢትዮጵያ ክልል ኣምሓራ ካብ ቁፅር መንግስቲ ወፃእን ዝኸድዑ ጥቃት ንምህዳንን ኣብ ማሕበራዊ ሚድያታት ጸልእን ኩናትን ይጽሕትሩለውን ዝተባህሉ ነጠፍቲ ናይ ምእሳርን ስጉምቲ ካብ ጅምር ካልኣይ ወርሑ ተቐሪቡሎ መንግስቲ ናይቲ ክልል ኣብ ዘውፅኦ መግለጺ ኣብ ዝወፍሪ እዚ ናይ ዝተኣስሩ ብዙሕ ሰባት ልዕሊ 12,000 በፂሑ ምህላው ኣፍሊጡ ኩሎም ቶም ዝተታሕዙ ሰባት ኣብ ዘይሕጋዊ ምንቅስቓስ ብምንጣፎምን ገበን ብምፍጻሞምን ተጠርጢሮም ዝተኣስሩ ምዃኖም እቲ መግለጺ ይጠቅስ እቲ መግለጺ ብተወሳኺ ብፍላይቶም 3700 ናይቲ ክልል ፍሉያት ሓይልታት ዝነበሩን ገሊኦም ድማ ካብ ሰራዊት ዝኸድዑን ምዃኖም ኣገንዚቡ ልዕሊ 3000 ካብቶም በብእዋኑ ዝተኣስሩ ሰባት ብዋሕስ ከም ዝተፈትሑ ተመልኪቱ ኣብ ኢትዮጵያ ብፍላይ ኣብ ክልላት ኣምሓራ ኦሮሞ ቤኒሻንጉል ጉሙዝን ጋምቤላን ዕጡቓት ኣማኢት ሰባት ክርሽኑ ሰባት ብሓዊ ከንድዱን ካልእ ኢሰብኣዊ ተግባራት ክፍጽሙን እዮም ዝረኣዩ መንግስቲ ነቲ በብዕለቱ ኣብ ማሕበራዊ ሚድያታት ዝዝርጋሕ ዘሎ ዘስካሕክሕ ቀትለታት ካብ ቅጽጽሩ ወፃኢ ዝኸዱ ዕጡቓት ይፍጽምዎ ከም ዘለው ከረድእ ዝፍትን እኳ እንተኾነ ካልኦት ወገናት ድማ ኢድ ሓይልታት ጸጥታ መንግስቲ ከም ዘለዎ ይወቕሱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ሕቡራት ኢማራት ዓረብ ኣብ ሱዳን ብናይ 6 ቢልዮን ዶላር ወጻኢ ምህናጽ ሓድሽ ወደብ ዝርከቦ ጥሙር ፕሮጀክታት ከተተግብር ምዃና ነቦ ወንበር ናይቲ ጉጅለ ብዳል ዝፍለጥ ግዙፍ ናይ ምጽኣን ለኣኽን ናይ ወፍሪ ትካል ሱዳን ኦሳማ ዳውድ ዓብደለጢፍ ብምጥቃስ ሮይተርስ ሓቢሩ እቲ ናይ ወፍሪ ጉጅለ ኣካልቲ ተበፂሑ ዘሎ ስምምዕ ምዃኑ ዝጠቐሰ ሮይተርስ እቲ ኣብ ቀይሕ ባሕሪ ዝህነጽ ሓድሽ ወደብ ናጻ ንግዲ ዞባ ዝርከቦ ሕርሻን ካልእ ናይ ልምዓት መደባትን ዘጠቓለለ ምዃኑ ኣስሚሩሉ ምህናጽ ሓድሽ ወደብ ንበይኑ ኣሳት 4 ቢልዮን ዶላር ተገሚቱሎ ኣብ ርእሲ እዚ ከም ኣካል ስምምዕ ናይቲ ጥሙር ፕሮጀክታት ሕቡራት ኢማራት ዓረብ ቁጠባ ሱዳን ንምብርባር 300 ሚልዮን ዶላር ናብ ሕሳብ ሃገራዊ ባንክ ሱዳን ክተሰጋግር እያ ሃገራዊ ባንክ ሱዳን ካብ ወፃኢ ሃገር ፋይናንሳዊ ደገፍ ክረክብ ድሕርቲ ወተሃደራዊ ጉጅለ ሱዳን ንሲቪላዊ መላፍንቱ ብምእላይ ስልጣን ብሒቱሉ ዘሎ ኣሳት 1 ዓመት ንመጀመርያ እዋን እዩ ሚኒስተር ፋይናንስ ሱዳን ብወገኑ ኣብ መንጎ ሃገሩን ሕቡራት ኢማራት ዓረብን ኣብ ወደብን ሕርሻን ዘተኮረ ናይ መዘከር ሰነድ ብረቡዕ 22 ሰነ ከም ዝተኸተመ ኣረጋጊጹ እንተኾነ ዝርዝር ናይቲ ዝተኸተመ ሰነድ ኣይሓበረን ብቅልውላው ትሕመት ዘላ ሱዳን ቁጠባኣ ንምብርባር ካዝና መንግስቲ ብውሕዱ ኣሳት 1 ቢልዮን ዶላር ናይ ወፃኢ ባጢራ ከም ዘድልዮ ክኢላታት ዝዓውዱ ይረድኡ እቲ ብስምምዕ ኣብ ኣቡዳቢ ዝመደበሩ ኩባንያ ኣገልግሎት ወደብን ጉጅለ ወፍሪ ዳልን ኣብ ቀይሕ ባሕሪ ናይ ሱዳን ክህነጽ ተወጢኑ ዘሎ ሓድሽ ወደብ ዝድኮነሉ ልክዕ ከባቢ ይኹን ንኽዛዘም ዝወስደሉ ዓመታት ኣይተነጽረን ኣብ ኢትዮጵያ ክልል ኦሮሞ ዝሓለፈ መዓልታት ኣብ ዝተጓሃረ ግጭት ናይ ዝተቐትሉ ሰባት ብዝሒ ኣሳት 320 ከም ዝበጽሕ ዘጋርዲያን ገሊጹ መንግስቲ ናይቲ ክልል ኣብ ዞባ ምዕራብ ወለጋ ጊምቢ ዝተባህለ ከባቢ ኣብ ቀዳመ ሰንበት ዝተኻየደ ግጭት 200 ሰባት ከም ዝተቐትሉ ክገልጽ ጸኒሑ ቀዳማይ ሚኒስትር ኢትዮጵያ አብይ አሕመድ ብወገኑ በትዊተር ኣብ ዘመሓላለፎ መልእኽቲ በዝሒ ግዳያት እኳ እንተዘይጠቐሰ ዘባህርር ፍጻሜ ክብል ይገሊጽዎ እቲ መጥቃዕቲ ግንባር ሓርነት ኦሮሞ ሸኔ ኣብ ልዕሊ ሰላማዊ ህዝቢ ኣምሓራ ዝፈጸሞ ምዃኑ መርበባት ዜና ካብ ኣዲስ ኣበባ ይወቕሳ እቲ ግንባር ብወገኑ ነቲ ወቐሳ ብምንጻግ ሓይልታት መንግስቲ ንዝወርዶም ዘሎ ስዕረት ንምኽዋል ዝገበርዎ መጥቃዕቲ ምዃኑ የመልክት መንግስቲ ኢትዮጵያ ኣብቲ ግጭት ዝተኻየደሉ ዞባ ምዕራብ ወለጋ ተወሳኺ ሰራዊት ኣዋፊሩ ምህላው ይግለጽ እኳ እንተሎ ከቢድ ጸጥታዊ ስጋታት ጸላልዩ ምህላው ናይ ዓይኒ መሰኻኽር የተሓሳስቡ ወራሲ ንግስነት ስዑድ ዓረብ መሐመድ ቢን ሳልማን ናብ ግብፂ ዮርዳኖስን ቱርክን ወግዓዊ ምብጻሕ የካይዳሎ ዑደቱ ብ21 ሰነ ብግብፂ ዝፈለመ መሐመድ ቢን ሳልማን ምስ ሃገር ናይ 7 ቢልዮን ዶላር ዝተፈላለዩ ውዕላት ምፍራሙ ማዕከናት ዜና ሓቢረን ንሱ ኣብቲ ናይ ዮርዳኖስን ቱርክን ዑደቱ ድማ ምስተን ሃገራት ዝጸንሐ ምርሕሓቕ ብምእላይ ዝምድናዊ ቅርርብ ንምፍጣር ዝሕግዝ ተበግሶታት ክወስድ ምዃኑ ተገሊጹ
እዚ ዑደት ብሰንኪ ጥዕናዊ ጉዳያት ሃገር ብሓላፍነት ክመርሕ ከም ዘይከኣለ ዝንገረሉ ዘሎ ወዲ 86 ዓመት ንጉስ ሳልማን ቢን ዓብደልዓዚዝ አልስዑድ ስልጣኑ ንወዲ 36 ዓመት ወዱ መሐመድ ቢን ሳልማን ብወግዒ ከም ዘረከቦ ዘነጸረ እዩ። መሐመድ ቢን ሳልማን ናብዘን ሃገራት ዑደት ዘካይድ ዘሎ ኣብ መፋርቕ ወርሒ ሐምለ ፕሬዚደንት ኣሜሪካ ጆ ባይደን ዝርከበሉ ዞባዊ ዋዕላ ኣብ ሪያድ ንምትእንጋድ ምድላዋት ኣብ ዝግበረሉ ዘሎ እዋን እዩ። ኣብቲ ዋዕላ ሃገራት ወሽመጥ ስዑድ ዓረብ፣ ቀጠር፣ ሕቡራት ኢማራት፣ ኩዌት፣ ባሕሬን፣ ዑማን ከምኡውን መራሕቲ ግብፂ፣ ዮርዳኖስን ኢራቅን ክሳተፉ እዮም። ዕላማት ዋዕላ ብዘይካዚ ኣብ ጸጥታን ወፍርን ዞባ ብምትኳር ዝካየድ ዘተን ስምማዓትን መራሕቲ ወራሲ ንግስነት መሐመድ ቢን ሳልማን ብወግዒ መራሒ ስዑድ ዓረብ ዝኾነሉ ኣጋጣሚ ክእወጅ ከም ዝኽእል ዝተፈላለያ መርበባት ዜና ትንታነታትን ይህባሉ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ሃረር ዝተሰምየት መርከብ ኢትዮጵያ ኣብ ወደብ ባጽዕ ከም ዝተረኣየት ምንጭታት ሬድዮ ኤረና ሓቢሮም። እታ ናይ ጽዕነት መርከብ ብ15 ሰነ ናብ ወደብ ባጽዕ ከም ዝተጸግዐት ዘረጋግጹ እቶም ምንጭታት እንታይነቱ ዘይተፈልጠ ንብረት ኣራጊፋ ብ18 ሰነ ካብቲ ወደብ ከም ዝተኣልየት ሓቢሮም። ብመካይን ገሊኡ ናብ ማዕርፎ ነፈርቲ ባጽዕ ገሊኡ ድማ ናብ ኣስመራ ይግዒዙ። እቲ ኣብ ማዕርፎ ነፈርቲ ባጽዕ ዝተራገፈ ጽዕነት ብካርጎ ነፈርቲ መንገዲ ኣየር ኢትዮጵያ ናብ ኣዲስ ኣበባ ከም ዝተሰጋገረ እቲ ዝበጽሐና ሓበሬታ ጠቒሱ። ዝበዝሐ ናይ ወደብ ኣገልግሎታ ኣብ ጅቡቲ ትምርኮስ ኢትዮጵያ ሳሕቲ ንወደባት ባጽዕን ዓሰብን ምስጢራዊ ዝኾነ ጽዕነታት ከም እተእትወሉ ክግለጽ ጸኒሑ እዩ። ሕብረት ኣፍሪቃ ስልጣን ብሒቱ ንዘሎ መሰጋገሪ ሉዓላዊ ባይቶ ሱዳንን ፖለቲካን ውድባትን ብርጌሳን ማሕበራትን ንምቅርራቦም ብሰለስተ ሸምገልቲ ኣካላት ወይ ትሮይካ ካብ ዝተጀመረ ዘተ ከም ዘይሰሓበ ኣረድዩ። ኣገደስቲ ንዝኾኑ ተዋሳእቲ ጎሲኻ ኣብ ዝካየድ ዝርርብ ሱዳን ኣይንሳተፍን ማለት ካብቲ ብሕብረት ኣፍሪቃ ሕቡራት ሃገራትን ኢጋድን ብሓባር ዝቖመ ስሉሳዊ መስርሕ ጠቕሊሎም ተኣልዮም ማለት ከም ዘይኮነ ኣምባሳደር ናይቲ ሕብረት ኣብ ካርቱም መሐመድ በላይሽ ኣብርሂቡ። እቲ ኣምባሳደር ንጋዜጠኛታት ኣብ ዝሃቦ መብርሂ ሕብረት ኣፍሪቃ ብሽፉን ኣብ ዝካየዱ ዘይግሉጻትን ቅንዕና ዘይብሎምን ዝርባት ከም ዘይሳተፍ ደጊሙ ኣረጋጊጹ። ሕብረት ኣፍሪቃ ካብ ዘተ ሱዳን ከም ዝሰሓበዩ ኣብዚ ሳልስቲ እዚ ክጋዋሕ ጸኒሑ። ኣብ ስልጣን ዘሎ ወተሃደራዊ ጉጅለ ምስ ፖለቲካን ውድባትን ብርጌሳን ማሕበራትን ብምስማዕ ሱዳን ናብ ዴሞክራሲያዊ ስርዓት ንምስጋራ ካብ ዝሓለፈ ወርሒ ዝርብ ከም ጀመረ ይፍለጥ። መወልትን መሻርክትን ሱዳን ነቲ ሃገር ዝተመባጽዖ ሓገዛትን መሕወይ ቁጠባ ፊናንሳዊ ድጋፋትን ክህብ እንተዳ ኮይነን ስልጣን ብሒቱ ዘሎ ወተሃደራዊ ጉጅለ ምስቲ ኣቐዲሙ ካብ ልፍንቱ ዝኣለዮ ሲቪላዊ ወገን ናብ ልዝብ ክመጽእ ከም ዘለወን ድፊት ዝገብራ። ብጀነራል ዓብድልፈታሕ አልቡርሃን ዝምራሕ ወተሃደራዊ ጉጅለ ካብ 25 ጥቅምቲ 2021 ኣትሒዙ ነቲ ድሕሪ ሙዳቕ ስርዓት በሽር ኣብ ሙቓም መሰጋገር መንግስቲ መሻርክቱ ዝነበረ ሲቪላዊ ወገን ብምእላይ ስልጣን ብሒቱ ይርከብ። ኣንጻር እዚ ወተሃደራዊ ጉጅለ ንዋርሕ ኣብ ዝቐጸለ ህዝባዊ ተቓውሞ ኣስታት 100 ሰባት ከም ዝተቐትሉ ጸብጻባት ሃገር የመልክቱ። መንግስቲ ኢትዮጵያ ኣብ ዝተፈላለየ ከባቢታት ሃገር ዳህሳስን ኩዕታን ነዳድን ጋዝን ዝርከቦ ማዕድናት ከካይዳት ጸንሓ ኣስታት 900 ናይ ወፃእን ውሽጢ ሃገርን ኩባንያታት ፈቓድ ከም ሰረዘ ጋዜጣ ዘ ሪፖርተር ኣቃሊሓ። ካብቶም ፈቓድ ዕደና ዝተሰረዘሎም ኩባንያታት ኣብ ክልል ሶማል ዞባ ኦጋዴን ዳህሳስን ኩዕታን ነዳድን ጋዝን ከካይድ ጸንሐ ናይ ቻይና ኩባንያ ፖሊ ጂሲኤልን ኣብ ምዕራብ ወለጋ ኣብ ዕደና ወርቂ ዝነጥፍ ዘሎ ናይ ብሪጣንያ ኩባንያ ከፊ ጎልደን ይርከብዎም። ኣብ ልዕሊ እዚ ኣብ ዳህሳስን ኩዕታን ዝተፈላለየ ማዕድናት ክነጥፋት ጸንሓ 591 ናይ ውሽጢ ሃገራት ትካላት እውን ብተመሳሳሊ ፈቓደን ተሰሪዝሎ። መንግስቲ ንፈቓድ ዘን ኩባንያታት ስርዘሉ ዘሎ ምኽንያት ዛጊት ፍርያትን ናብ ዕዳጋ ከቕርባ ኣብ ርእሲ ዘይምኽኣለን ምድን ጉያትን ዕንቅፋታትን የርእያ ስለ ዘለዋ ምዃኑ እታ ጋዜጣ ንሓደ ላዕለዋይ በዓል ስልጣን ሚኒስትሪ ማዕድን ብምጥቃስ ኣመልኪታ። በዘን ኩባንያታት ክካየድ ጸንሐ ናይ ዕደና ፕሮጀክታት ብዝቐልጠፈ ናብ ፍርያትን ዕዳጋን ከብጽሕኦ ንዝኽእላ ካልኦት ክወሃብ ምዃኑ እቲ ስሙ ዘይተጠቕሰ በዓል ስልጣን ኣሚቱ። ብፍላይ ነዳድን ጋዝን ናብ ዕዳጋ ከቕርብ ትጽቢት ዝተገብረሉ ናይ ቻይና ኩባንያ ፖሊ ጂሲኤል ንጥፈታቱ ከቀላጥፍ ተደጋጋሚ መጠንቀቕታት ከም ዝተዋህቦ ተሓቢሩ። ቀዳማይ ሚኒስተር ኣብይ ኣሕመድ ኣብ 2018 ኣብ ስልጣን ኣብ ዝመጸሉ ኣብዚ ቀረባ ነዳዲ ከነውፅኢና ክብል ካብ ዝሃቦ መግለጺ ንድሓር ጥራይ ኣስታት 4 ዓመታት ኣቑፂሩሎ። ሬድዮ ኤረና ናጻ ድምፂ ኤርትራውያን